راديو إيرنا ሰራዊት ኤርትራ ኣብ ትግራይ ማይ ወይ ንብዝ ተባህለት ቁሸት ልዕሊ 80 ሰላማውያን ሰባት ከም ዝቀተለ መደበር ቴሌቪዥን ስካይ ኒውስ አቃሊሓ። ኣብ ትግራይ ንህፁፅ ሰብኣዊ ሓገዝ ዝውዕል ተወሳኺ $400 ሚልዮን ከም ዘድሊ ሕቡራት ሃገራት ገሊጹ። ቀዳማይ ሚኒስትር እስራኤል ናብ ሕቡራት ኢማራት ዓረብ ታሪኻዊ ምብጻሕ ከካይድ ምዃኑ ተገሊጹ። ኣረስታት ዜናኹም ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ኣብ ትግራይ ቸሊብ ዝተባህለት ቁሸት ብሰራዊት መንግስቲ ኢትዮጵያ ናይ ዝተረሸኑ 10 ሰላማውያን ሰባት ጋሲ ከም ዘሎ መደበር ቴሌቪዥን ስካይ ኒውስ አቃሊሓ። ነበርቲ እታ ቁሸት ነታ መደበር ቴሌቪዥን ኣብ ዝሃቦ ቃል ኣብ ቸሊብ ጠቕላላ 180 ነበርቲ ክቕተሉ እንከለዉ ገለ ካብኦም ኣብ ቤተ ክርስቲያን ብእኩብ ዝተቐብሩ እዮም። እቶም ዝበዝሑ ግና ኣብ ጋሲ ከም ዝኣተው እቶም ነበርቲ ነፂሮም። ካብ ከተማ መቐለ ንደቡብ ርሒቓ ብትርከብ ቁሸት ቸሊ ኣብ መፋርቕ ወርሒ ለካቲት ኣብ መንጎ ሓይልታት ትግራይን ሰራዊት መንግስቲ ኢትዮጵያን ድሕሪ ዝተኻየደ ደማዊ ኩናት ሰራዊት መንግስቲ ነበርቲታ ቁሸት ንሰራዊት ትግራይ ደጊፍኩም ብዝብል ክሲ ሰላማዊ ህዝቢ ብኣልማማ ከም ዝረሸነን ነቲ ዓዲ ድማ ከም ዘቃጽላን ነበርቲ ብምረት ገሊጾም። ናብ ጊጀት ማይ ወይኒ ቸልን ካልእ ቁሸታትን ክበጽሕ ዝኸኣለ ጋዜጠኛ ናይታ መደበር ቴሌቪዥን ኣብ ዘቕረቦ ጸብጻብ ኣብ ሓያሎ ቁሸታት ብሰራዊት ኢትዮጵያን ኤርትራን ተመሳሳሊ ቅትለትን ካልእ ግፍዕታትን ከም ዝወረደ እዩ ጸብጺቡ። ሰራዊት ኤርትራ ብ23 ለካቲት ማይ ወይኒ ዝተባህለት ቁሸት 80 ሰላማውያን ሰባት ከም ዝቐተለውን ነበርቲታ ቁሸት ነቲ ጋዜጠኛ ናይ ዓይኒ ምስክርነቶም ሂቦም። ኣብ ትግራይ ብሰራዊት ኤርትራ ምልሻታት ኣምሓራን ሰራዊት መንግስቲ ኢትዮጵያን ዓሌት ናይ ምጽናት ገበናት አንጻር ሰብኣውነት ከምውን ገበናት ኩናት ከም ዝተፈጸመ ዝገልጽ ዘሎ ኣህጉራዊ ማሕበረሰብ ዓለም ብናጻ ኣካል ክጻረን ጋዜጠኛታት ድማ ናብቲ ገበን ዝተፈጸመሉ ከባቢታት በጺሖም ጸብጻባት ከቕርቡ ጻውዒት የቕርብ ኣሎ። ነዚ ንምትግባር ድማ ብቐዳምነት ሰራዊት ኤርትራን ምልሻታት ኣምሓራን ካብ ትግራይ ክወፁ ከም ዘለዎም ኣሜሪካ ትርከበን ሓያሎ ሃገራትን ሕቡራት ሃገራትን ይሓቱ። ኣብ ትግራይ ንህፁፅ ሰብኣዊ ሓገዛት ዝውዕል ተወሳኺ $400 ሚልዮን ከም ዘድሊ ሕቡራት ሃገራት ገሊጹ። ኣፈኛ ናይቲ ኣህጉራዊ ትካል ስቴፋን ዱጃሪች ኣብ ዝሃቦ እዋናዊ መግለጺ ዛጊት ኣስታት 240 ኣባላቱን ልዕሊ 1,000 ሰራሕተኛታት ዘይመንግስታዊ ትካላት ረድኤትን ናብ ትግራይ ኣትየን ከም ዘለዋ ብምጥቃስ ህፁፅ ሰብኣዊ ሓገዛት ንዘድልዮም ወገናት ንምብጻሕ ይጽዕሩ ምህላዎም ኣፍሊጡ። ንልዕሊ 900,000 ሰባት ናይ መግቢ ረድኤት ንልዕሊ 130,000 ድማ ጊዜያዊ መጽለሊ ዘገልግል ቴንዳታት ከም ዝዓደለ ዝሓበረ ኣፈኛ ዝኾነ ሓገዝ ዘይበጽሖም ኣሽሓት ከም ዘለዉ ስሚሩሉ። መንግስቲ ኢትዮጵያ ህፁፅ ረድኤት ከብጽሓ ንዝደልያ ትካላት ግብረ ሰናይ ፈጢርዎ ዝጸንሐ ዕንቅፋታት ብተዛማዲ ምምሕያሽ ኣርዩ እኳ እንተሎ ገና ንኽብጻሕ ፍቓድ ዘይተዋህቦ ከባቢታት ትግራይ ከም ዘሎ ኣገንዚቡ። ኣብ ትግራይ ወሪዱ ዘሎ ዕንወት ገና ብንጹር ስለ ዘይተገምገመ ህፁፅ ሓገዝ ዘድልዮ ከባቢ ብልክዕ ንምፍላጥ እውን ኣጸጋሚ ምዃኑ እዩ ተመልኪቱ። ሓካይም ብዘይዶብ ዝተባህለ ኣህጉራዊ ትካል ኣብዚ ሰሙን እዚ ብዝዘርግሑ ጸብጻብ መሰረት 70% ናይቲ ኣብ ትግራይ ዝነበረ ትካላት ጥዕና ዓንዩ። ትብ ስዊዘርላንድ ዝመደበሩ ትካል ኣብ ትግራይ ካብ ዝነበራ 106 ትካላት ጥዕና ተዘዋዊሩ ድሕሪ ምዕዛብ ተን 70% ከም ዝተዘርፋ 30% ድማ ምዝራፍን ዕንወትን ከም ዝወረደን ብምጥቃስ ሙሉእ ኣገልግሎት ዝህባ ዘለዋ ሒደት ካብን ጥራይ ምዃነን ይመልኪቱ። ኣብ ርእሲ እዚ ኣብ ትግራይ ልዕሊ 2 ሚልዮን ህዝቢ ተጸባይ ረድኤት ኮይኑ ከም ዘሎ ዝተፈላለያ ኣህጉራውያን ትካላት ግብረ ሰናይ ይጠቕሳ። ቀዳማይ ሚኒስትር እስራኤል ቤንያሚን ናታንያሁ ናብ ሕቡራት ሃገራት ዓረብ ወግዓዊ ናይ ስራሕ ምብጻሕ ከካይድ ምዃኑ ንምንጭታት ሃገር ብምጥቃስ ማዕከናት ዜና ሓቢረን። እቲ ቀዳማይ ሚኒስትር ሐሙስ 17 መጋቢት ናብ ኢማራት ብምእታው ምስ ወራሲ ዓራት መሐመድ ቢን ዛይድ ኣናህያን ብምርኻብ ተጀሚሩ ዘሎ ዝምድና ክልቲአን ሃገራትን ኣብ መንጎን ክህሉ ዝኽእል ምትሕጋዝን ብዝምልከት ክመያየጥ ትጽቢት ኣሎ። ናታንያሁ ናብ ሕቡራት ኢማራት ዓረብ ንምብጻሕ ዝመደቦ ዕለታት ን4 እዋን ከም ዝተሰረዘ ዝሓበራትን ማዕከናት ዜና እዚ ናይ ሎም እውን ኣብ ውዱእ ሰዓት ክሰናኸል ከም ዝኽእላ ተንቢየን። ዝሓለፈ ሰሙን ክካየድ ተወጢኑ ዝነበረ ዑደት ናይ ተቐዳማይ ሚኒስትር ዮርዳኖስ ብክሊ ኣየራ ከይሓልፍ ድሕሪ ምኽልካላ በረርኡ ብምስራዙ ዑደቱ ከም ዝተሰናኸለ ተመልኪቱ።
ምስ ባሕሬን ሕቡራት ኢማራት ዓረብ ሞሮኮን ሱዳንን ዲፕሎማስያዊ ርክብ ዝጀመረት እስራኤል ምስ ካልኦት ኣቐዲሙ ዝምድና ዘይነበራ ሃገራት ዓረብ እውን ርክብ ክትጅምር ምዃና ዲፕሎማስኛታት ይንፍቱ ሓንቲ ካብዘን ሃገራት ድማ ስዑድ ዓረብ ክትከውን ከም እትኽእል ግምታት ኣሎ ክቡራት ሰማዕትና ዜና ብዝተፈጺሙሎ ዝቕጽል ትሕሶና ንካልኣይ እዋኑ ዝቐርብ ዘሎ ዘርከበስ ኣድጊ ስርቂ ይሕሉ ብዝብል ኣርእስቲ ብስኒት ማሕረስ ዝተዳለወ ጽሑፍ ክኸውን እዩ ሰናይ ምክትታል ሬድዮ ኤረና ዘርከበስ ኣድጊ ስርቂ ይሕሉ ብስኒት ማሕሪ እዚ ሬድዮ ኤረና ድምፂ ራድዮ ኤረና እዩ ከምቲ ዝበሃል ሓደ ሰብኣይ ኣድጊ ሰሪቑስ እንታይ ዳ ትገብር ኣለኻ ምስ በልዎ ከይሓነኸ ነታ ዝሰረቐ ኣድጊ ይሕልዋ ኣለኹ ምስ በሎም ዘርከበስ ኣድጊ ስርቂ ይሕሉ ተባሂሉ ተመሲሉ ይበሃል ንሃገርና ዝመርሕ ዘሎ ፕሬዝደንት ኢሳያስ አፈወርቂ እንተ ብመንፈዓቱ እንተ ብዕድሉ ንጉዳይ ኤርትራ ጎበዝ መንእሰይ እንከሎ ክመርሖ ጀሚሩ ነስታት 50 ዓመታት በቲ ዝደለዮ መገዲ እናኸደ ማለት ኣድጊ ስርቂ እናሓለወ ሕጂ ኣብ ዕድመ ምድፋእ በፂሑ ይርከብ ፕሬዝደንትና ኣድጊ ስርቂ ይሕሉ ከም ዘሎ ኣረጋጊጹ ይፈልጥ እዩ ካብ መደረታቱ ከም እንርድኦ ኣድጊ ከም ዝሰረቐ ከይኣመነ ወትሩ ኣድጊ ሕሉ ኣለኹ ይብለና እታ ቐንድን መንጽሮር ተትሕዞን ጉዳይ ከዓ ኣድጊ ስርቂ ይሕሉ ከም ዘሎ ምስ ተዘኻኽሮ እዩ ሰነዳት ከም ዘረጋግጹልና ግን እቶም ብጂ15 ዝፍለጡ መሳርሕቱ ነበር ቅድሚ ኣስታት 17 ዓመታት ዝሓተቱ ውሕቶ ብዙሕን ዝተፈላለየ ኣቀራርባን ይንበሮ እምበር ኣይፋልናን ኣድጊ ስርቂ ንሕሉ ኣለና እሞ እዛ ኣድጊ ናብ ዋናታታ ንምለሳ እዮም ኢሎሞ ፕሬዝደንትና ሽዑ በመገዲ ስልጣን ኣሸቲቱ ሃዋሃዋ ዝመለሰሎም ሰባት ኣቢሉ ቅንጣብ መእመኒ ጭብጢ ከየቕረበ ነታ ኣነ ካብ ኣዛብእ ዝሕልዋ ዘለኹ ኣድጊ ካባይ ተሓቢኦም ኣዛብእ ጸዊዖምላ ኢሉና ሽዑ ከምዚ ሎሚ ነገራት ጉዳይ ዓድና ጸርዮም ካብ ሓተላን ግለትን ስለ ዘይተፈላለዩ ህዝቢ ንመን ከም ዝሰምዕ ጋን ተሰሪሑ ኣብዚ እዋን እዚ ኸኣ በቲ ኣብዚ ጉዳይ እዚ ምስ ፕሬዝደንትና ብምስምምዑን ዝኽእሎ ዘበለ ብምግባሩን ዝገበለ እንግሊዝ ዝመልኽ ተለኣኢኹ እዩ ገይሩ ከይሓነኸ ነቶም ቅድሚ ሕጂ ንገዛእ ኣድጎም ኣዛብእ ጸዊዖም ዝበሎም መሳርሕቲ ነበር ብዝገበረሎም ኣተሓሕዛ ዓለም ከተመስግኖ ጸዊዑ ባዕሉ ኸሳሲ ባዕሉ ፈራዲ ምዃኑ ወሒድዎ ሎሚ ኸኣ ባዕሉ ተጣቢቑ ካብ ከቢድ ፍርዲ ስለ ዘድሓኖም ኣገን ናዕበሉኒ ይብል ኣሎ ዘስደምም እዩ መንግስቲ ኤርትራ ነዚ ጉዳይ ተረሲዑ ክተርፍ ኩሉ ነገር ገይሩ ምዃን ምስ ኣበዮ ከይሓነኸ ዓዊሉ መርቑኒ ካበለ እቶም ነቲ ሓቂ እንፈልጥ ከይተሓለልና ደጋጊምና ቃልዕ ከነውፅኦ ኸኣ ግቡእና እዩ እዚ ኣፈኛ ፕሬዝደንት ኢሳያስ ቅድሚ ገለ ዓመታት ወይ እውን እዞም ሕጂ ዝውንጅሎም ዘሎ ብጂ15 ዝፍለጡ ሰበስልጣን ነበር ምስ ዕጥቆም እንከለዉ ብዛዕባኦም ሕማቕ ክዛረብስ ይትረፍ ከም ሰብ ገጾም መሊኡ ክጥምቶም እውን ሞራላዊ ትብዓት ኣይነበሮን ሎሚ ልሳኖም ምስ ተዓበሰ ሓሞት ዓዲጉ ጓሕኪሑ ኣብ ዝተፈንቀቐሉ መስኮት ጸለሎ ይለኽዮም ኣሎ ንሶም ግን ልዕሊ ኩሉ ዝገበርዎ ጽቡቕ ነገር ነቲ በጃ ዝኾኑ ልዕላማን ባህግን ህዝቢ ኤርትራ ዝኾነ ሕቶኦም ነባሪ ናይ ጽሑፍን ድምፅን ሰነድ መግዳፎም እዩ ከምዚ ሎሚ እተን ናይ ግሊ ጋዜጣታት ንሞት ኣይተፈርዳን ስለ ዝነበራ ኸኣ ኣብቲ መጀመርያ እኳ ህዝቢ ድቦላ ኮይንዎ ነቲ ወርቃዊ ዕድል እንተዘይተጠቕመሉ ጸኒሑስ ብስሉን ጥረን ክመምስ ክኢሉ እዩ ፕሬዝደንት ኢሳያስ ኣብ ሜዳን ከሎ ትሒዙ እንተ ካብ ዘንበቦ እንተ ናቱ ብልሓት ወሲኹ ክልተ ዘይሰማምዑ ጉጅለ መስሪቱ ንሓድሕዶም እናናቖተ ናይ ክልቲኦም ተቐባልነት ረኺቡ ክሳብ ኣኽሊል ፕሬዝደንት ክደፍእ ዝኸኣለ
ድሕርቲ ብለካቲት 1994 ኣብ ናቕፋ ዝተገብረ ጉባኤ ብስም ሓደስቲ ደም ነዞም ሕጂ ገበርትን ሓደግትን ኮይኖም ንሪኦም ዘለና ክረሩን ነቶም መዛንኡ ከጓንዮምን ሓደገኛ ኣንፈት ምስ ሓዘ እቶም ዘይሰማምዑ ዝነበሩ ገዳይም መጋድልቱ ክሰማምዑ ጀሚሮም ነቲ ከም ቃሕትኡ ናይ ምኻድ ባህጊ ክድርትዎ ተጓዮም ኣገደስቲ ዝኾኑ ዓበይቲ ጉዳያት ሃገር ንህዝቢ ኤርትራ ከም ዝምልከቱን በድሌት ሓደ ውልቀ ሰብ ክውሰኑ ከም ዘይግብኦምን ነቲ ዝምልከቶ ፕሬዚደንት ኢሳያስ ክሓቱን ንህዝቢ ክጉስጉሱን ጀሚሮም ህዝቢ ኤርትራ ጉዳያቱ ጽልግልግ ኢልዎ እንከሎ ኸዓ ዕድል ኣይገበረን ኣብ መንጎ ኤርትራን ኢትዮጵያን ኩናት ተጀሚሩ እዞም ብG15 ዝፍለጡ ባዕሎም ከም ዘረጋገጹልና ኣብ መንጎ ኤርትራን ኢትዮጵያን ኩናት ምስ ተወልዐ ኣብ ውግእ ዓብዮም ዝተመኮሩ ተጋደልትን መራሕትን በዓል ጴጥሮስ ሰሎሞን ዕቑበ ብርሃ ብርሃነ ገረዝጌር መስፍን ሓጎስ ወዘተ ዝጸውዖም ዘይብሎም ኣብ ግንባራት ኮለል ክብሉ ተራእዮም ንሓደ ካብኦም ተገሊልኩም እንተ ነርኩም እንታይ ክትገብሩ ናብቲ ግንባራት ትኸዱ ነርኩም ምስ በልክዎ እትረፍ ንሕና ብወግዒ ካብቲ ውትህድርና ተኣሊና ዝነበርና እቲ ሚኒስተር ምክልኻል ዝበሃል ዝነበረ ስብሓት ኤፍሬም እውን ኣብ መምራሕቲ ውግእ ተራይ ነበሮን ምሳናዩ ኮለል ዝብል ነይሩን ብዛዕባ እቲ ጉዳይ ይሓምም ነይሩን ኢሳያስ አፈወርቂ ባዕልዩ ነቲ ኩናት ዝመርሖ ነይሩ ንሕና ግን ሃገርና እናተዋግአት ህዝብና እናተመዛበለ ነቲ ንዕዘቦ ዝነበርና ወዛላ ኣሰላልፋ ሰራዊት እናረኣና ስቕ ክንብል ነብስና ምግባር ስለ ዝኣበየና ብተበግሶና ኣብቲ ግንባራት ንኸይድ ነርና እቶም ኣብኡ ዝጸንሑና ኣዘዝቲ ኸዓ ስለ ዝፈልጡና ነቲ ከም ትእዛዝ ዘይኮነ ከም ርኢቶን ንቕርበሎም ዝነበርና ሓሳብ ይሰምዑና ነይሮም ይብል ኣብቲ ብ1998 ምስ ኢትዮጵያ ዝተኸፍተ ኩናት ህዝቢ ኤርትራ ኣዳዕዲዑ ከም ዝፈልጦ ብመራሕቲ ኤርትራ ብፍላይ ከዓ ብፕሬዚደንት ኢሳያስ ናይ ድላይና ክንገብር ንኽእል ኢና ጃህራ ክሰምዕ ጸኒሑ ብግብሪ ምስ ኢትዮጵያ ኩናት ምስ ተገብረ ግን ብዓይኒ ኩናት ጥራይ ክርአ እንከሎ ኤርትራ መሬታ ንኢትዮጵያ ንዓቃብ ሰላምን ኣረኪባ ክትወፅእ እንከላ ብዓይኒ ፖለቲካውን ጀማሪት ኩናት ተባሂላ ኣሚና ብዓለም ፍርዲ ተቐቢላ ጠንቅናይዞም ብG15 ዝፍለጡ ዘይፋተው ዝነበሩ ኣባላት መራሕቲ ህዝባዊ ግንባር ነበር ስኒት ከዓ ከምቲ ቅድሚ ሕጂ ብተደጋጋሚ ዝተገልጸ ካብቲ ኣብ ኤርትራ ዝወረደ ክሳራ መበገሲ ብምግባር ከም ዝነበረ እዮም ዝገልጹ በቃ ኩሉ ነገር ናብ ሕማቕ መኣዝን ገጹ ከምርሕ ምስ ረኣናዮ ገለ ንግበር ኢልና እቲ ሕሜታ ዘይዕግበት ኩሉ ይዝሓሚ ነይሩ ኣብቲ ግንባራት ኮይንና ክንዛረብ እንከለና ስብሓት ኤፍሬም ከይተረፈ ካባና ንላዕሊ ምሳና ኮይኑ ይሓሚ ነይሩ ድሓር ነቲ ጉዳይ ብዕቱብ ሒዝና ኣኼባ ክንጠልብን ሕቶና ብጽሑፍ ከነቕርብን ክንፍርምን ምስ ጀመርና ገለ ካባና ስብሓት ኤፍሬም ኣይድግፈናን እዩ ንግደፎ ይብሉ ነይሮም ኣነ ግን ምሳና ይዝቲ ነይሩ ሕጂ ክንገድፎ ኣይጽቡቑን እዩ ምስ በልኩ ንሕተቶ ኢልና ወዲ ሰሎሞን ጴጥሮስ ሰሎሞን ከይዱ ምስ ሓተቶ ስራሕ ቆልዑኹም ትሰርሑ ዘለኹም ኢሉ ነጺግዎ ይብል ድሒሩ ዝለሓኸ ሓበሬታ ከም ዝገልጾውን ጀነራላት ኣስመሮም ገረዝጌር ዓንደ ማርያም ውጩን ንስብሓት ኤፍሬም ከይዶም ምስ መን ኢኻ መርገጺኻ ክንሓተካ መጺና ምስ በልዎ ብኣይዳ እንታይ ኮንኩም ትጠራጠሩ ኣነ ኩሉ ግዜ ምስ ኢሳያስ ነዞም ህግደፍ ግን ኣይፈትዎምን ምስ በሎም ህግደፍ ደኣ መን ይፈትዎም እንቋዕ ምስ ኢሳያስ ወገንካ ኢሎም ኣፍ ልቦም እናሃረሙ ከም ዝተመልሱ ዘረጋግጽ ነበረ ኣብቲ ኣኼባት ዝነበሩ ሰባት ከም ዘረጋግጽዎ ካብዞም ብጉጅለ 15 ዝፍለጡ ሰባት
ኣባል ፈጻሚት ሽማግለ ዝነበረ እቲ ብቐደም እውን ከይተደልየ ኣብቲ ምርጫ ፈጻሚት ሽማግለ ክምረጽ ዕድል ዝረኸበ መስፍን ሓጎስ ጥራይ ነበረ። ኣብቲ ዝተኻየደ ኣኼባ ከዓ ምስ ኢትዮጵያ ዝተገብረ ኹናት መን ይመርሖ ከም ዝነበረን ኣብኡ ዝተረኣየ ጋሕመጥመጥን ኣልዒሉ መስፍን ሓጎስ ሕቶታት ምስ ኣልዓለ ኣብ መንጎኡን ኣብ መንጎ ኢሳያስን መምልላስ ሰዓበ። ፕረዚደንት ኢሳያስ እቲ ውግእ ባዕሉ ይመርሖ ከም ዝነበረ ምስ ገለጸ ድማ እቲ ሃገርና ዝተቓልዓቶ ወይ እውን ንስክላ ዝወጸትሉ ኣስጋኢ ኩነታት ዕቱብ ኣቓልቦ ከም ዘድልዮ ንጹር ኮነ። ስዒቡ ኣብቲ ኣኼባ ዝነበረ ኣባል ፈጻሚት ሽማግለ ህግደፍ ዝኾነ ኣቶ ዘምህረት ዮሃንስ ድማ መራሕቲ መንግስቲ ኤርትራ ተባሂሎም ኣንጻር ህዝባዊ ግንባር ጎስጓስ ዘካይዱ ዘለዉ ሓለፍቲ ጉጉይ ምዃኑ ኣትሪሩ ተዛረበ። ነቲ መን ኣንጻር መንግስቲ ከም ዝተዛረበ ስም ከይጠቐሰ ዘምህረት ዮሃንስ ዘቕረቦ ናይ ተቃውሞ ተሪ ርእይቶ መስፍን ሓጎስ ቀጺሉ መን እዩ ሓላፊ ኮይኑ ኣንጻር ህዝባዊ ግንባር ጎስጒሱ ብንጹር ጥቀሶ ስለ ዝበሎ ድማ ኣብዚ ጉዳይ ዝውን ክትዕን መምልላስን ሰዓበ። ድሒሩ ከም ዝተነጸረ ርእይቶ ዘምህረት ነቲ ሃይለ ወልደንሰ ድሩዕ ኣብ ጀርመን ዝገበሮ ሰሚናር ዝቃወም ከም ዝነበረን መስፍን ሓጎስ ድማ ድሩዕ ኣብ ጀርመን እንታይ ከም ዝበለ ዝፈልጦ ከም ዘይነበረን ዘረጋግጽ ነበረ። እቲ ናይ ሽዑ ኣኼባታት ዋላ እኳ እንተተቖጽየ ዘይከም ናይ ሎሚ ኢሳያስ ዝበሎ ጥራይ ይረሓሰና ኢልካ ይኽየድ ስለ ዘይነበረ ኣብ መወዳእታ ቀዳመይቲ መስፍን ሓጎስ ዘለዋ ነቲ ኹናት ትግምግምን ተማኽርን ወተሃደራዊት ኮሚቴ ክትቀውም ኣብ ስምምዕ ተበጽሐ። ብዘይክው ካልእይቲ ሕጊ ሰልፍታት እትነድፍ ኮሚቴ ሳልሰይቲ ሕጊ ምርጫ እትነድፍ ኮሚቴ ቆይማ። ካብዘን ሽዑ ዝቖማ 3 ኮሚቴታት እታ ኣስካሉ መንቀርዮስ ትመርሓት ዝነበረት ሕጊ ምርጫ እትነድፍ ኮሚቴ ቁሩብ ዳሃያ ተሰሚዑ እኳ እንተነበረ ኣብቲ ዝሰዓበ ጊዜስ ፕረዚደንት ኢሳያስ ከምቲ ዝመልኮ ናይ ምድስካልን ምብታንን ሜላ ንኹለን ማዕሙቕ ሸሪቡ ድምፀን ከይተሰምዐ ከም ዝሃጥማ ገበረ። ናይዞም G15 ሰነዳት ከም ዘረጋግጾ ህዝባዊ ግንባር ዝኣተዎ መብፅዓን ህዝቢ ኤርትራ ዝተቓለሰሉ መሪር መስዋዕቲ ዝኸፈለሉ ዕላማ ዲሞክራስያዊትን ቅዋማዊትን ኤርትራ ንመስርት። ካብዚ ዕላማ ዝርሒቕና ብውይንታ ሓደ ፕረዚደንት ኢሳያስ ንምራሕ ስለ ዘለና ህዝቢ ኤርትራ ንሓደጋ ከይተቓልዕ እንከሎ ገለ ንግበር ወዘተ ዝብል ነበረ። ገለ ሰባት ኣብ ዝህብዎ ትንታነ እዞም ንሕጊ ኣልቦነት ጠጠው ኣቢሎም ቅዋም ክትግበር ዝደፍኡ ዝነበሩ ጉጅለ 15 ስልጣኖም ምስ ተተንከፈ ክቃወሙ ከም ዝጀመሩ ይጠቕሱ እዮም። እንተኾነ ሓደ ብሓደ እንተሪኢኻዮም ዳርጋ ኩሎም ሚኒስትራት ዝነበሩ ኮይኖም ኢሳያስ ኣፈወርቂ ከርሕቖም ዝጀመረ እኳ ምስቲ ናቱ ስልጣን ናይ ምግባት ኣጀንዳ ከም ዘይሰማምዑ ስለ ዝፈለጠ እዩ። ናቶም ርእይቶ ዘይብሎም ከምቶም ምስ ፕረዚደንት ኢሳያስ ዝወገኑ መዛንኦም እንተዝውግኑ ነይሮም ከምቶም ንሪኦም ዘለና መዛንኦም ክሳብ ሎሚ ኣብቲ ድምፂ ዘይብሉ መንበሮም ኮይኖም ትኽስ ክብሉ ምርኣናዮም ነርና። ኤርትራ ናጽነታ ረኺባ ህዝቢ ካብ መራሕቱ መን ይብሱል መን ጥረ ክመሚ ዕድል ከይተረኽበን ከሎ ፕረዚደንት ኢሳያስ ኣቐዲሙ ንዘስግእዎ ሓለፍቲ ሰኪዕታቶም በታቲኹ ንዝኽወል ከዊሉ ንዝርሕቕ ኣርሒቑ ነበረ። G15 ኣብቲ ሰነዳቶም ብንጹር ተጻሒፉ ከም ዘሎ ብዘይካ ህዝባዊ ግንባር ካልኦት ሰልፍታት ዝወዳደሩላ ዲሞክራስያዊት ቅዋማዊት ኤርትራ ምምስራት ዝጠልብ እዩ። ኣባላት መራሕቲ ህዝባዊ ግንባር ጸኒሖም ካልኦት ሰልፍታት ኣብ ዝወዳደራሉ ዲሞክራስያዊ መስርሕ ተሳቲፎም ስልጣኖም ኣብ ዲሞክራስያዊትን ቅዋማዊትን ኤርትራ ከረጋግጽዎ መደብ እንተነይርዎም ከ እንታይ ሓጢኣቶም? ሕቶኦም ዘመግሶም እምበር ዘውቅሶም የብሉን።
ንፕረዚደንት ኢሳያስን ጉጅሉን ዝሓትዎ ዘለው ቀንዲ ሕቶውን እኮ ህዝቢ እንተመሪፅዎ ዋላ ንሶም ተመሊሶም ኣብ ስልጣን ይምፅኡ እዚ ዓይነት ዴሞክራሲያዊ ሕጋውን ቅዋማውን ምስግጋር ስልጣን ስለ ዘይገበሩ እዩ። ጽቡቕ ኣጋጣሚ ኮይኑ ጉጅለ 15 ብኣውራጃን ሃይማኖትን ብሄርን ክትሓምዮም ዘይትኽእል ምስሊ ኤርትራ ዝውክሉ ስለ ዝነበሩ ህግደፍ ኣብቲ መጀመርያ ብኣውራጃ ከሓምዮም ጀሚሩ ከም ዘይዕውቶም ምስ ፈለጠ ናብታ መረጋገፂ ዘየቕርበላ ክሳብ ሎሚ እውን ዕዳጋ ይስእነላን ዝብላ ምስ ወያነን ኣሜሪካን ተሓባቢሮም ክብል ብክሕደት ሃገር ክኸሶም ተሰሚዑ። እዚ መግለጺ ኢሳያስ ባዕሉ ከም ዝብሎ ኣረጋጊጾም ዝገልጹ ሰባት ኣለዉ። ፕረዚደንት ኢሳያስ ኣብ ሓደ ኣጋጣሚ ንገለ ሓለፍቲ ከምኡ ምስ በሎም መስፍን ሓጎስከ ምስኦም ከምኡ ክድዓት ፈጺሙ ክብል ንኢሳያስ ኣፈወርቂ ይሓቶ እወ ፈጺሙ ክብል መለሰሎም። ከምዚ ክሕደት እንተፈጺሙ ደኣ ስለምንታይ ንወጻኢ ክኸይድ ኣፍቂድኩምሉ ካብቶም ደቂ ውሻጠ ዝኾነ ሓታታይ ቀጺሉ ስለ ዝሓመመ ክሕከም ኣፍቂድናሉ ኢሉ ምስ መለሰሎም ሃገር ዝኸሓደ ንወጻኢ ንሕክምና ክኸይድ ከም ዘይግብኦ ኣመልኪቶም ርእይቶኦም ከም ዝሃቡ ይጠቕሱ። መስፍን ሓጎስ ምስ ኢሳያስ ኣፈወርቂ ኣብ ዝገበሮ ርክብ እውን ኢሳያስ ኣፈወርቂ ንጉጅለ 15 ብሃገራዊ ክድዓት ከም ዝኸሰሶም ኣረጋጊጹሉ እዩ። ተጀሚራ ክሳብ ትውድእ ኣብታ ጉጅለ ዝነበረ መስፍን ሓጎስ ግን ህግደፍ ንኹሉ ፈቲኑ ምዃን ምስ ኣበዮ ዝፈጠሮ ክስ እምበር ቅንጣብ ሓቅነት ከም ዘይብሉ ብተደጋጋሚ ክገልጽ ይስማዕ። ኣነ እውን ንሓደ ሚኒስተር ሕጂ ካብዞም ተኣሲሮም ዘለው ጉጅለ 15 ኮይኑ ኣብ ሳልሳይ ወራር ዝበሎ ክጠቅስ እቲ ሚኒስተር ኣብ መንጎ ኤርትራን ኢትዮጵያን ጥይት ኳሒላ ሓደ ሰብ ሞይቱ ክሰምዕ ኣይደልን ነበረ። ሳልሳይ ወራር እናተኻየደ እንከሎ ካብ ቤት ጽሕፈቱ ወፂኡ ኣብቲ ዛሬባ ናብቲ ኣሃዱ ይዕለብጥ ነበረ። ንሓፂር እዋን ሓለቓ እምበር ካብ ሰላም ዝሓልፍ ሌላ ይነበረናን። ሽዑ ግን ምስ ዝኾነ ሰብ ክዛረብ ደልዩ ኣብ ደቡብ ዝተማረኸ ብረት ንወያነ ሃብዎም ምስ ተባህለ መስፍን ጽባሕ እኮ ብብረትና ክንህረም ኢና ኢሉ ተቃዊሙ ነይሩ። ሽዑ ካልኦት ዝነበርና ሓለፍቲ ኩላትና ተቃዊምናዮ። እቲ ብረት ንወያነ ተዋሂቡ ሎሚ ኸዓ ብብረትና ንህረም ኣለና ክብል ሃንደበት ጓሂዩ ገለጸልና። ካብ ዕላሉ ከም ዝተረዳእናዮ ዋላ እኳ እቲ ኹናት ምጅማሩን ተጓህዮ ኤርትራ ኣብቲ ኹናት ከይትሰዓር ከቢድ ሻቕሎት ነይርዎ። ውሕድን ሙሉእን ዕምሩ ብኹናት ዝተዳህከን ውሱን ጸጋታት ዘለዎ ህዝቢ ኤርትራ ኣብ ክንዲ ኣብ ኲናት ከኣቱ ተጣቢቡ ስጋታት ኲናት ከኣሊ ከም ዘዋጽኦ ካብ ኣባላት ጉጅለ 15 ብተደጋጋሚ ዝስማዕ ዝነበረ ናይ ሓልዮት ድምፂ ነይሩ። ነዚ ሕጂ እውን ንድሕነት ኤርትራ ዘዋፅእ እናሓደረ ኣድላይነቱ ዝዓዝዝ ዘሎ ቀዳማይ ምርጫ ሽዑ ጉጅለ ህግደፍ ብራዕድን ዕጥቂ መፍታሕን ገሊጾሞ። ውፅኢቲ ኲናት ኣዴኽን ኣይ ከም ዝለኣኸትክን ዕዳጋ ከም ዝጽንሐክን ምስኮነ ግን ነቲ ዘይተርፎም ዝነበረ ካብ ኣፍ ህዝቢ ዝተኻዕወ ዘይድገም ዕድል ከይመጽእ ማለት ብዘጥፍእዎ ሰብን መሬትን ከይሕተቱ ተጓዮም ብሓባል በልያ ከይትቕድመኪ ጀሚሮም ኣማሲኡ ድሃዮም ኣጥፊዮሞም። እዞም ንባህጊ ኤርትራ ሞባእ ዝኾኑ ጉጅለ 15 ምስኦም ዝተኣስሩ ጋዜጠኛታትን ድሃዮም ካብ ዝጠፍእ ዝመጽእ መስከረም 15 ዓመት ክገብሩ እዮም። ህዝቢ ኤርትራ ነዞም በጃ ዝኾኑ ወደቁ ሕቶታቶም ብምልዓልዩ ክዝከሮም ዝግባእ። እንተ መንግስቲ ኤርትራ ግን ነቲ ኣብ ልዕሊዮም ዝፈጸሞ ኩሉ ዓይነት ገበን ኣብ ልዕሊ ስድራ ቤቶም ዝወረደ ኣካላውን ስነ ኣእምሮኣውን በደል ኣብዛ ውልደ ሃገርና ዝቖጸይዎ መተካእታ ኣልቦ ጉዕዞ ሰላማዊ ህንጸት ሃገር ሎሚ ብወግዒ ሞሳ ይሓትሉ ካብ ሃለዉ ጽባሕ እውን እንታይ ከም ዝሓቱና ስለ ዘይንፈልጥ ዝመጸ ኸይመጸ ብእንኽእሎ ዕድኦም ከነዘኻኽሮም ጊዜኡ ሕጂ እዩ። ስኒት መሓሪ ሬድዮ ኤረና መደብ መንስያት ኣብ ሬድዮ ኤረና
سلام زخبركم سمعتي ردي إرنا بحفشة بفلاي كأتخطاتلت مدب من إسيات كمي تقنيو حاموس كوينو نعاخم يخوني أمزبلنا مدبات حزنا أبساعتنا ترخيبنا لنا كسافز أمي مدباتنا مسانا خدصنحو بخبر زعدمكم أخبرت محاري سنة أنحوت مدب من إسيات عبريدي إرنا سنكلنا أب حد حبرة السب حد السنكل ويك السنكل تزبها السب ويدما أبال سدرا دعويات سبات كجبروه خجبر وحد عقم زلوه أب كبت حوز دلي كبت زي كقل كجبرو زدل مقبار زقمو كاب دعويات زبها له زد خمة بقلي له سرح كركب زي كقل مزامد خركب مسنا خل زلوه كاب كالوت حاجة زدلن كال انتبهي له خجمتن كله سنكلنا كم حما عدل ويمرقمي زرقه سنكلنا بستفلالي مخنيات كقاطم يخيل سنكلنا ببهرياو تفطرو حادقا كوينات حمامن استفلالي منقدات كسعب يخيل أستاذ 1 بليون سبات مالت 15 مئتاويت كاب حزب عالم كاب زغلله كساب تزخبده ببعينوت سنكلنا زلوم سباتيوم مبزحتهم كابزيهم أبزي معبلا هاجرات يركبوا أكال سنكلان كم تزدله ناي سرح عدل زي رخبو بمخانم مبزحتو اجزي ابتحوت من نبابرو دخنت يوم زنابرو أتحا حزا سنكلان كاب هاجر ناب هاجر كاب حبرة السب ناب حبرة السب يفلاليو أبز معبلا هاجرات زحش من نبابرون محبراوي أقلقلوتن كرخبون كلو أبزي معبلا هاجرات دما بأنصاريو قال حبرة السبات نا أكال السنكلان زي قاتاتن زخون وفر بمكيات كم هرؤمن معري عدلات كفترالومن كلوا قال حبرة السب بفلاي دما أبد خطات هاجرات زنوبرو خا كحفرالومن كحاب أؤمن كم مرقم كريئون يرأيا أب حبرة السبنا أكال السنكلان كم يوم زتحازوز بالحتو نابا أمرونا خمسنا قدنيو أب حبرة السبناون كاب بيت ناب بيتات تحزا سنكلان يفلاليو قالي إن سدرا بيتات نسنكلنا أبال سدرا بيتن كم تأجات قبيلا بخبري كحبحبو من كلوا قالي إنجن مس مرقمن كال أوغزتن بمتأثر كاب جزازي وصحيورات بمقبر كحفرالهم يرأيان بحفشة كم حبرة السب نسنكلان زلونا الرأيا كما يونز بالحتو ملسو أبرأسي أكال السنكلان زلونا الرأيان قمتن أزيو تحتيو حدا خبت تحت زبلو مخنيات بحدا جايخون بتفترو أكلوا السنكل سب ولا حنتي زي ملكتون كدمع زي كألن تاجيريو زغوتصر سلازيو سنكلان تحتنا مفرع عقم خمزلوهم تاجيرهم زرعيو أتغاقما قالاتناون نمورال أكال السنكلان تنكافن أقلالنيو نأبنت مسن تكس نحدا دخم سب سنكول نحدا زي رداء سب تسامام نزتعنك أفسبون عور زأمسولو حيالو قالات لمداتيوم أب عالم بحفشة بقعت أكال السنكلان تحت قمت زهبوه بزحات كوانت هالو أكال السنكلان جن نخلو زقاتمهم مسناخلات تحيسهم لعلمان نمت أبلاليلهم بعوت زوجو وحدات هيكونن حانت خابزيهم كاب إرتراويان سدرابيت التولد سما معر السم هيلن كالر جاني نزولو أمريكاويت إرتراويت حابن جرمايا حابن كابديا سابا قبريسوسن كابو بوآ قرما خيدانن بعسران شعتن نحاسة شحن شعتن ميتن سمانين شمونتن أب أوكلاند كاليفورنيا حبرات منقصات أمريكا توليدا حابن عين سورتن مسمع استسانان سبيا انتخونه ازيس اقامات زي كعقتا زل على تمرتوسيدا كاب يونيفرسيتي هارفارد بعود حقي تمرقة حابن نزز قبرت أب علمنا ناي مجمرتا عين سورتن مسمع استسانان سبيا حابن أبزي حجي اوان تطبقا تطبقت سبقوي مسلات تحلقت عدل زي رخبو سنكولانيا بفلاي دما أب قداي سنكولان أتو كيرا تطبق حابن ديجيتال بريل بزتبهاله مسارحة مسسبات تردادا أب ممعمالن ممحياشن اتا مسارحت عب ترات تصاويتها عين سورتن ناي مسمع تسقم زلواقوا انتخونت نتي كاب ديجيتال بريل داسيسا زنببتو صحف جن كتدمصون
ክትዛረቦን ትኽእል እያ ንሳ ብጻዕራን ዓቕማን ብዘጥረየቶ ዝናን ስምን ምስ ዝተፈላለዩ ናይ ዓለምና ፍሉጣት ሰባት ተራኺባን ዓበይቲ ሽልማታት ተበርኪቱላን እዩ ኣብነት ንምጥቃስ ኣብ 2013 ዓመተ ምህረት ካብ ፕሬዝደንት ኣሜሪካ ነበር ባራክ ኦባማ ናይ ለውጢ ሻምፒዮን ዝብል ሽልማት ተቐቢላ ነይራ ኣብ ዓመት 2016 ድማ ፎርብስ ኣንደር 30 ከምኡን ትሕቲ 30 ዓመት ካብ ዘለዉ ዝለዓሉ ሓሰብቲ ዝብል ኣፍልጦ ረኺባ ኣብ 2017 እውን ሓንቲ ካብ 100 ልዑል ተጽዕኖ ፈጠርቲ ኣፍሪቃውያን ተባሂላ ብኣፍሪካን ኒው ዝተባህለ መጽሔት ተሰይማ ሬድዮ ኤረና ሓበን ኣብ ዞባና ኣጋጢሙ ዘሎ ኩናትን ቅልውላውን ብሓፈሻ ብፍሉይ ከኣ ኣብ ውሽጢ ትግራይ ንዝፍጸም ዘሎ ግህሰት ሰብኣዊ መሰላት ኣመልኪታ ኣብ ናይ ትዊተር ገጻ ርእይቶኣን ኣመለኻኽተኣን ኣስፊራ ነይራ ነዚ ተኸቲሎም ድማ ብዙሓት ሰባት ኣብ ናይ ኮመንት ቦታ መልስን ኣመለኻኽትኦምን ክጽሕፉላ ቀንዮም ንሳ ኸኣ እቲ ኣወንታውን ኣሉታውን መልእኽታት ምስ ሰንበበት ቪድዮ ሰሪሓ ሓፂር መልሲ ሂባትሉ ሓበን ኣብቲ ቪድዮ ሰባት ድምጻ ዓብሱ ይፍትኑ ከም ዘለዎ እያ ትነግር ኣዝማደይ እውን እንታይ ገደሰ ክስቕ ዘይትብሊ ይብሉን ኣለዉ ትብል ወሲኻ ኣነ ግን ስቓይ ክብልኔ ብምባል ንሓሳባ ተስምረሉ ካብቲ ዝበለቶ ናይ ገሊኦም ሰባት ርእይቶ ጠቒሳ ንዝሃበቶ መልሲ ከም ዘለዎን ክቐርብ ሓደ ሰብ ሓበን ነቲ ሓቂ ክትሪኦን ክትሰምዖን ኣይትኽእልን እያ ገሊኦም ሰባት ብሬን ወሽ ገይሮም ኣለዉ ኢሉኒ ኣነ ድማ ይብሎ ኣለኹ ብርግጽ ብዓይነይ ክርኢ ብእዝነይ እውን ክሰምዕ ኣይክእልን እየ ልበይ ግን ጽቡቕ እያ ትሰርሕ ብዙሕ ዜናታትን ሓበሬታታትን ይከታተለ ከምዚ ናይ ሎሚ ኣካለ ስንኩላን ምውራድን ምንኣኣስ ግን ኣዝዩ ነውሪ እዩ ክውገዝን ክኾነንን ይግባእ ካልእ ሰብ እውን ወያነ ገንዘብ ከፊሎም እዮም ኢሉኒ ነይሩ ከነጽሮ ዝደሊ ግና ኣነ ርእይቶይ ክገልጽ ዝኸፈለና ኣካል የብለይን ካልእ እውን ወሲኹ ንስኺ ድሕሪ ሕጂ ኤርትራዊት ኣይኮንክን ኢሉ ኤርትራውነታውን ክምንጥላ ከም ዝፈተነ ትዛረብ ሓበን ክሳብ ሎሚ ብዘለን ስንክልና ጸሪፉን ዝፈልጥ ሰብ የለን ኤርትራውያን ኣዝማደይ ግን ጸሪፎምኒ ከም ተጠቕስናዮ እዚ ባህር እዚ ካብቲ ኣብ ልዕሊ ስንኩላን ዘሎ ትሑት ኣረኣያዩ ተበጊሱ ስለ ዝኾነ ድማ ነቲ ዓለም እተዛርብ ዘላ ሓበን ኣይትኽእልን ኢኺ ስንክልቲ ኽናበሉ ሰባት ክዝልፍዋ ተራእዮም ሓበን ፖለቲከኛ ከም ዘይኮነትን ሰብኣዊ ግዴታ ስለ ዘለዋን ጥራሕያ ድምፂ ዝተዓብሱ ክትከውን ፈቲና እዞም መብዛሕትኦም ስም ሓበን ብድፍረት ዝዝንጥሉ ዘለዉ ሰባት ኣብ መሳርዕ ናይቲ ኣብ ኤርትራ ዘሎ ዓማፅ ስርዓት ኮይኖም ሃገርና ትምዕብላላ ህዝብና ግርማሎ ክብሉ ዝውዕሉ ዘለዉ ሰባት እዮም እዚኣቶም ከዓ ምስ ዓይንቶም ምርኣይ ተሳኢንዎም ምስ ኣእዛኖም ምስማዕ ስኢኖም ልቦም እውን ብንዋይን ዕሽነትን ተደፊኑ ነቲ ጸገም ራህዋ ነቲ ዓመፅ ከዓ ፍትሒ ኮይኑ ዝረአዮም ስም ሓበን ብኸምዚ ኣገባብ መልዓሎም ንዓኣቶም ነውሪ ይኮነን ናይ ፖለቲካ ዓርክለካ ዶ ብቅድሚ ትማል ምሸት መደብ መንእሰያት ዝመሓላለፈሉ ቻነል ይዕዘብ ነይረ ሃገር ሆላንድ ሃገራዊ ምርጫ ንምካድ ኣብ ዓቢ ምሽብሻብያ ቀናያ ዘላ ከም ኣካል ናይ ዝህሉ ኩነታት እታ ቴሌቪዥን ንምርጫ ዝምልከት መደብ ኣቕሪባ ትፍኑ ነይራ ኣብቲ መደብ ቀዳይ ሚኒስተር ወሲኽካ ወከልቲ 6 ዓበይቲ ሰልፍታት ነይሮም ዕዱማት ኣጋይሽ ድማ ካብ ክሊ ዕድመ 10 ክሳብ 14 ዝኾኑ ቆልዑ ነይሮም እቶም ወከልቲ ሰልፍታት ንነፍሱ ወከፎም ናይ 30 ሰከንድ ዕድል ተዋህቦም እሞ ኣብ ቅድሚቶም ቆልዑ ዕላምኦምን ዕላማ ሰልፎምን ኣፋሊጦም እዚ ብፍሉይ ንቆልዑን መጻኢኦምን ዝምልከት ማለት እዩ ንኣብነት ኣብ ምክትታል ዓለማዊ ዋዒን ካብ ብከላ ኣየር ነፃ ዝኾነት ሆላንድ ንኽረኽቡን መምሕያሽ ስርዓተ ትምህርትን ይርከብዎም ንሕጂ እምበኣር ገለ ካብቶም ቆልዑት ዝሓተትዎ ሕቶታት ከነቕርበልኩም ኢና ሓንቲ ቆልዓ ንቐዳማይ ሚኒስተርን ወካሊ ሰልፊ ፊፊድን ዝኾነ
ማርክ ሩተ ዕድል እንተዝረክብ ንሓንቲ መዓልቲ እንቲ ዓይነት እንስሳ ክኸውን ከም ዝብህግ ሓቲታቶ ንሱ ድማ ሓደ ካብ ዓይነታት ኣኽላባት ዝኾነ ጀርመናዊ ጓሳ ዝበሃል ከልቢ ክኸውን ከም ዝደሊ ሰሓቑ ወሲኹ መሊሱላ ካልእ ድማ ንወካሊ ሓምላይ ሰልፊ ጀሲ ክሌቨር ናይ ፖለቲካ ዓርኪ ወይ ማሓዛ ኣለካዶ ክብል ሓቲትዎ ንሱ ድማ ብዙሓት ኣዕሩኽ ከም ዘለውዎ ገለ ካብኦም ድማ ቀዳማይ ሚኒስተር ሩተ ከም ዝኾነ ገሊጹሉ ኣስዒቡ ድማ ኣብ ፖለቲካዊ ኣረኣያና ወላ እኳ ተጻራሪ ኣመለኻኽታ እንተሃለወና ከም ሰብ ግን ዘባእስን ዘጻረርን ይብልናን ኣብ ውልቃዊ ህይወትና ኣዕሩኽ ክንከውን ድሌት ኣለናን ኢናን እውን ኢሉ ኣብርሂሉ ጀሲ ክሌቨር ኣብ ፖለቲካ ሆላንድ እቲ ዝነኣሰ መራሒ ሰልፊ እዩ ዝቕጽል ሕቶ ንቐዳማይ ሚኒስተር ሩተ እዩ ነይሩ ንምንታይ ኢኻ ኩሉ ግዜ ብሽክለታ ጌርካ ንስራሕ ትወፍር ዝብል እዩ ነይሩ ንሱ ድማ ብሽክለታ ኣዝዩ ከም ዝፈቱን ኣብ ርእሲኡ ድማ ብከላ ኣየር ኣብ ሆላንድ ንምክልኻል ሓላፍነቱ ክዋጻእ ስለ ዝደልን ክብል ገሊጹሉ እቲ ሕቶታት ብዙሕን እናስሓቐ ኣዝዩ ብዙሕ ቁም ነገር ዝሕልፍን እዩ ወካሊት ዲ66 ዝኾነት ወይዘሮ ካኽ ንኣብ ማሕበራዊ ሚድያ ኣብ ልዕሊኣ ዝወርዱ ናይ ጽልኢ ቃላት ከመይ ከም እተተኣናግዶም ብሓንቲ ጓል 13 ዓመት ቆልዓ ተሓቲታ ንሳ ድማ ኣብ ሓቀኛ ህይወተይ ይኹን ኣብ ማሕበራዊ ሚድያ ዝዝርግሑ ናይ ጽልኢ ቃላት ይኹኑ ጸርፊ እቶም ካብ ኣፎም ዘውፅኦም ሰባት እምበር ኣነ ተሓታቲት ኣይኮንኩን ስለዚ ዝጸረፉን ተጸረፉኒ ብዛዕባ ነብሰይ ወላ ሓንቲ ስከፍታ የብለይን ንዓኻትኩምን ክመኽረኩም ዝደሊ ሰባት ክንጽልኹምን ክጸርፉኹምን ይኽእሉ እዮም ግና ሓደራኹም ብዛዕባ ነብስኹም ከይትጠራጠሩ ንስኹም እቲ ትጽረፍዎ ዘይምዃንኩም እመኑ ርእይቶታት ናይቶም ቆልዑ መምስ ምኽንያታውነቱ እንክሰምዕ ብዛዕባ ዘመን ንእስነተይ ብዓብኡ ኸ ኩነታት ዓደይ ኤርትራ ምስትንታን ዘይተርፍ እዩ ኤርትራ ሃገርና ኣነ ካብ ዝውለድ መሰል ምምራጽ ርእየላ ይፈልጥኒ ሃገርና ህዝቡ ብናጽነት ሓሳቡ ዝገልጸለን ሰልፍታት ተቂሙ መዓስዩ ከም ዝሕጂ ዝሪኦ ዘለኹ መራሕቲ ሰልፍታት ኣብ ቅድሚ ቆልዑ ግልጽነት ምቕልሉነት ከምኡውን ቅንዕና መራርሓ ዘርእይዎም እቲ ምሕላምን ምምናይን ብዙሕ እዩ ሃገር ሆላንድ ሃገራዊ ምርጫ ትማልኡ ውዒሉ ኩሉ ዜግነት ሆላንድ ዘለዎ ልዕሊ 18 ዓመት ዝኾነ ድማ ክመርጽ መሰል ኣለዎ ኣብ ብዙሓት ቤት ትምህርታት መምረጽ ካርድታትን ነቑጣታትን ብምቕራብ ቆልዑ ተምሃሮ ከም ዝመርጹ ይግበር እዩ እቶም ቆልዑት ዘድምጽዎ ኣብቲ ናይ ብሓቂ ምርጫ ዘይጽብጸብ እኳ እንተኾነ ዕላምኡ ግና ቆልዑ ከመይ ገይሮም ሓሳቦም ብነጻ ብምግላጽ ዝደለይዎ ክመርጹ ከም ዝኽእሉ ንኽመሃር እዩ ካብ ምርጫ ሆላንድ ከይወጻና ኣብዚ ናይ ሎም ዓመት ሃገራዊ ምርጫ ክልተ ኣብ ሆላንድ ዝዓበያ ኤርትራውያን ንኣባልነት ባይቶ ተሓጺና ኣለዋ ንሳተን ሚካል ጸጋይ ዝተባህለት ካብ ሰልፊ ሸቃሎ ክትከውን እንከላ ሚልካ የማነ ድማ ካብ ሰልፊ ሓምላይ እያተን እዚኣተን ኣብ ስደት ዓቢኻን ስደተኛታት ስድራ ቤት ዓቢ ምዃን ኣብ ከምዚ ደረጃ ከም ዝብጽሕ እውን ንሕብረተሰብና ዓቢ ኣብነት ክኾና ከም ዝኽእላን እናተተስፈና ጽቡቕ ዕድል ንምንና ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ንሎም ዘዳለናልኩም መደባት ከም ዝተኸታተልኩም ወይ ነይሩ ብዘቕረብናልኩም መደባት ዓጊብኩምን ተዘናጊዕኩምን ከም እትኾኑ እሙንተና እዩ ክሳብ ዝመጽእ ሐሙስ ምዝተረፉ መደባት ሬድዮ ኤረና ንሓድገኩም ሰናይ ቀነ መደብ መንእስያት ኣብ ሬድዮ ኤረና